مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي حموس كلتا مسكرم كلتا شحن إسران حدن أبي كتما نرنبرغ جرمن كابزري كاب ستوديو مستيات بيتنا عزو سلام تنايب تحكم كبرات تخذ ثلتنا نلوم حموس تحرق أتري مساخم زتأنح زكاريس كبرا أبي مكتتالكم أي فلينا نابلنا نابل مدبنا نسكركم مسانات انحو إثيوبيا خمزيت بتاتنين هنقبر إثيوبيا نخيت بتاتن كيت الجمامع ويانا داقم بسلطان كيمتس إزي يعني ناتي تمنيت ناتي دليت ناتي زأمنو منقسيون زأمنو اللو إلي زأمن إثيوبيا خم تقسن مقبار وانا تحافي هزباو قنبار نديموكراسي فتحن مالت هقدف ألأمين محمد علي تمالي بمخنيات زخري مبل سوسع عمت مجمار برتاوق السي إرترا مثل لسان ملك زخونات أب هاقرنا مثل حانتي كم حاموس إري تي في أبز قبروك على محتت نبوزحات زس دمماك علاتن ولكاوي مرقات إيايو زبول حساب دربيو ኣልኣሚን ብቐንዱ ንኣሜሪካ ጸቒጡ ኣብ ዝሃቦ ርእቶ ኣሜሪካ ደጋፊት ወያነ ስለ ዝኾነት ሕጂ እውን ሕወሓት ተመሊሱ ናብ ስልጣን ክመጽእ ትደጋገፈላ ኣሜሪካ ነዚ መግበሪኣ ንዓና ንዘይምቕሳን እዩ ኤርትራን ዞባ ቅርዲ ኣፍሪቃን ክህሰ እንተ ደኣ ኮይኑ ወያነ ክምለስ ኣለዎ ስለዚ እቲ ንረብሓ ኣሜሪካ ዝሕሉ ሕወሓት ትንፋስ ሰኺዑ ናብ ዝነበሮ ክምለስ መታን ንመንግስቲ ኢትዮጵያ ንምድኻምን ዓቕሉ ጸቢብዎ ረማዒሉ ንኽወድቕን ብዙሕ ሽርሕታት ትገብር ኣላ እዚ ኩሉ ትገብሮ ዘላ ኸዓ ረብሓኣ ንምሕላዊ እምበር ኣሜሪካ ኣብ ጉዳይ ኢትዮጵያን ዛዕባ ወያንን ብልጽግናን እንታይ ምልከታ ክብል ኣማሪሮ ኣልኣሚን ነዚ ክብል እንከሎ ንባዕሉ ኣብ ጉዳይ ኢትዮጵያ ጣልቃ ኣትዩ ይዛረብ ከም ዘሎ ዘንጊዑ ኣእዳዉ እናወጣወጠ ኣዒንቱ ብሕርቃን ኣፍጢጡ እዩ ቃለ ምሕተቱ ዝገብር ነይሩ እዚ መዓስ ጥራሕ ኮይኑ ዋና ጸሓፊ ህግደፍ ዝኾነ ኣልኣሚን መሓመድ ዓሊ ንሕና ብወገና ኢትዮጵያ ንኸይትበታተን ክንቃለሲና ኢትዮጵያ ተገማሚዓ ወያነ ዳግማይ ናብ ስልጣን ንኸይመጽእ ከዓ ዝከኣለና ኩሉ ክንገብር ኢና ክብል እዚ ከምዚ ዝበለ መርገጺ ናይ ውልቀ እኳ እንተኾነ መንግስቲ እውን ክሰማማዓሉ ይትስፎ ኢሉ ናይ ኢትዮጵያ ናይ መንግስቲ መደበር ቴሌቭዥን እውን ነዚ ቃለ ምሕትት ሰሚዓ ኤርትራ ምብትታን ኢትዮጵያን ናይ ደገ ጣልቃ ምትእትታ እውን ከምዘይትድግፍ ኣፍሊጣ ክትብል ትማሊ ወግዓዊ ዜና ሰሪሓ ክሳብ ሕጂ ብዘሎ ውድዓዊ ኩነታት ኤርትራን ኢትዮጵያን ክልተ ዝተፈላለያ ልዑላውነተን ዘረጋገፃ ሕጋውያን ሃገራት እየን ኢትዮጵያ ምትእትታው ናይ ደገ ሓይልታት ትቃወም እንተ ደኣ ኮይና ስለምንታይ እያ ኤርትራ ኣብ ክንዲ ኢትዮጵያ ተሓሊቓ ምስ ኣሜሪካ ኣብ ህልኽ ኣትያ ርእይቶኣ ክትህብ ትፈቕደላ ዘላ ኢትዮጵያ ክትቅጽልን ዘይክትቅጽልን ከ እቶም ኣብ ውሽጢ ኢትዮጵያ ዘለዉ ህዝብታት ድዮም ብመሰል ርእሰ ውሳኒኦም ክውስኑ ዘለዎም ወይስ ኣልኣሚን እዩ መጻኢ ህይወቶም ዝውስነሎም ስርዓት ደርግ ኢትዮጵያ ክትበታተን የብላን ኤርትራ ከዓ ናብቲ ኸዶ የብላን ሓንቲ ኢትዮጵያ ብፍጹም ኣይክትበታተንን እያ ክብል እንከሎ ኣልኣሚን ኤርትራ ካብ ኢትዮጵያ ነፃ ሃገር ንምግባር ኣብ ቃልሲ ኣይነበረን ድዩ ካብ መዓስ ደኣ ተጣባቒ ሓድነት ኢትዮጵያ ኮይኑ ኣብ ኢትዮጵያ ንዝቐውም መንግስቲ ብሕርያ ኣብ ኤርትራ ዘሎ ስርዓት ክኸውን ከ ግቡእ ድዩ ኣብ መንበረ ስልጣን ኣዲስ ኣበባ ወያነ ከይምለስን ብልፅግና ኮፍ ክብልን ከ ስለምንታይ እዮም ኤርትራውያን ኣብ ዓውደ ኩናት ዝሞቱ ኣልኣሚን ምናልባት ሕማም ምርስዕ ሒዝዎ ከይህሉ ከነዘኻኽሮ ስርዓት ህግደፍ ንኤርትራ ወኪሉ እንታይ ስለ ዝምልከቶ እዩ ኣብ ውሽጢ ኢትዮጵያ ሰራዊቱ ኣኽቲቱ ደም ክፋሰስ ዝሓገየ ስለምንታይ እዩ ኤርትራ ጣልቃ ክትኣቱ ሓላል ንኣሜሪካ ግን ነውሩ ዝኸውን ከምቲ ስርዓት ህግደፍ ንዓይ ዓብዪ ኣሕመድ እዩ ዘርብሐኒ ኢሉ ንብልፅግና ንምሕጋዝ ክሳብ ደም ንጹሃን ግዳይ ዝገብር ዘሎ ኣሜሪካ ከዓ
ንዓይ ዘርባሓንስ ወያነ እዩ እንተበለት እትፍልሊ ኣበይ እዩ ዘሎ ኤርትራ ጎረቤት ኢትዮጵያ ስለ ዝኾነት ጥራሕ እኮ ኣብ ውሽጣዊ ጉዳይ ኢትዮጵያ ጣልቃ ኣትያ ክትውስን መሰል ኣለዎ ማለት ኣይኮነን ኢትዮጵያ ምልእቲ ሃገር እያ እንታይ ይሕሻ ከዓ ህዝባ እምበር ኣሜሪካን ኤርትራን ክውስናላ ቁኑዕ ኣይኮነን ህዝቢ ኦሮሞ ይኹን ተጋሩ ካብ ሎሚ ጀሚርና ኢትዮጵያውያን ኣይኮናን ኢሎም እንተኣሚኖም ናይ በዕሎም ሃገር ክምስርቱ ወላ ብሕገ መንግስቲ ኢትዮጵያ መሰል ኣለዎም ኣልኣሚን ኣብዚ እዋን እዚ ኣይኮነን ነጢሩ ኣብ ኢትዮጵያ ከይዱ ፖለቲካዊ መስመር ክሕንፅፅ ነታ ን30 ዓመት ረጊፅዋ ዘሎ ሃገር እኳ እንታይ ዓይነት ሃገር ገይርዋ ከም ዘሎ ንምርኣይ መስትያት ዝሰኣነ ይመስል ካልእ ኣልኣሚን ኣሜሪካ ሕጂ ንወያነ ናብ ስልጣን ክመፅእ መድለየ ኣብ ምክንያት ንኤርትራ ንምድቃስ እዩ ኢልና ኣሎ ነይ ናይ ዘረባ ኢና እሞ ክንኣምን ኩሉ ባዕሎም ኮይኖም ዝብልዎ ወያነ ኣብ 2018 ዓ ምህረት ጌም ኦቨር ተባሂላ ፀኒሓ ኣብ 2020 ንሓንሳብን ንሓዋሩን ጠፊኣ ኢሎምና ሕጂ ከዓ ተመሊሳ መፅያ ክትደቕሰና እያ ይብሉና ኣለው ጌም ኦቨር ዝኾነን ዝተደምሰሰን ድኣ ብኸመይ እዩ ሕጂ ስግኣት ኮይኑ እዚኣ ምናልባት ዕድል እንተንረክብ ንኣልኣሚን ክምልሳ ዕድል መሃብናዮ ንሕና ክንምልሰሉ ግን ኣይንኽእልን ዝሕዝነካ ግን ንምእንቲ ኢትዮጵያ ክብሉ ኣብ ዘይምልከቶም ዝፀንቱ ዘለው ኤርትራውያን ወተሃደራት እዮም ዶብካን ሃገርካን ክትሕሉን ኣብኡ ኾንካ ክትስዋእን ዘሎን ዝነበረን ኮይኑ ቁኑዕ እውን እዩ ዶብ ተሳጊርካ ብፍቕሪ ሓደ መንግስቲ ሕቕቕ ኢልካ ደም ክትከፍል ግን ዕሽነት እዩ ምዃን እኳ ኣልኣሚን እንታይ ይግድሶ ንሱ ነዘን ተሪፈንኦ ዘለዋ ዕድመ ብኸመይ ኣብ ስልጣን ኮይኑ ይውድአን እምበር ብሕጂ ምዕብልትን ቅስንትን ኤርትራ ናይ ምርኣይን ምህናፅን ሕልሚ የብሉን ህግደፍ ከዓ ብዘለዎ ደረጃን ብቕዓትን ቀፃዕን ኣራምን ኣሜሪካ ክኸውን ብፍፁም ኣይክእልን እዩ ቀንዲ መንድዓት ህዝቢ ኤርትራ ኣሜሪካን ወያነን ዘይኮኑ ህግደፍን ህግደፍን ጥራሕ እዩ ፀላእቲ እናፈጠርካን እናባዛሕካን ኣእምሮ ሰብ ምሕፃብ ከዓ ምልካውያን ስርዓታት ካብ ዝጥቀምሎም ሜላታት ሓደ እዩ ኣልኣሚን ኢትዮጵያ ከይትበታተን ክዋደቐላ እየ ክትብልን ከለኻ ቃነኻ ካብ ኢትዮጵያውያን ንላዕሊ ኢትዮጵያዊ ትመስል ኣለኻ እሞ ተሓሊ እንተኾንካ ኣብ ጉዳይ ሓድነት ኤርትራውያን ሕሰብ ሙሉእ ግዜኻ ንዕኡ ሃብ ህዝብኻ በቲንካ ከተብቅዕ ኣነ ተጠበቐ ሓድነት እንተበልካ ኣሜሪካውያን ብዘይሰምዖዎ ቋንቋ ንኣሜሪካ እንተፀረፍካ ዋጋ የብሉን ግደ ሓቂ ኣልኣሚን ከምቲ ንስኻ ዝበልካዮ ናይ ውልቅኻ ዝኾነ ርእቶ ብፍፁም የብልካን እዚ ርእቶ እዚ ብቐንዱ ናይ ውልቀ መላኺ ኢሳያስ ኣፈወርቂ እዩ ንስኻ ብፍርሒ ኣብቲ ናቱ ሓሳቢ ኢኻ ርዕምካ ዘለኻ ብነፃ ክትሓስብ ህግደፋዊ ፖለቲካዊ መስመር ስለ ዘይፈቕደልካ ንባዕልኻ ሓራይ ወፀኻን እምበር ንሕናስ ኢትዮጵያ ንኸይትገማማዕ ነጥፍኦ ሓይሊ የብልናን ህዝቢ ኢትዮጵያ ዝወሰኖ ኣሜን ኢልና ካብ ምቕባል ከዓ ካልእ ኣማራፂ የብልናን ከምቲ ንዓመታት ጉዳይ ሶማል ብሶማላውያን እዩ ዝፍታሕ ትብልዎ ዝነበርኩም ጉዳይ ኢትዮጵያ ከዓ ብኢትዮጵያውያን ንክፍታሕ ኢድኩም ኣክቡ ንጎርኒ እንተኢልካና ካብ ኣሜሪካ ንላዕሊ ኣብ ውሽጢ ኢትዮጵያ ዕግርግር ዝፈጥር ዘሎ ንስኻ ኢኻ ንብለካ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ